ሻሎም፣ ሻሎም፣ ሻሎም። ናይ እግዚኣብሔር ቤተሰብ፣ ሰላምን ጸጋን ክርስቶስ ምስ ኩልኹም እዩ። ከመይ ሓዲርኩም? ክብሪ ንእግዚኣብሔር ኣምላኽ ይኹን። ሎሚ ድማ ከምቲ ንቡር ናይ እግዚኣብሔር ቃል ንመዓልቲ ዝኸውን ቃል ሒዝና መጺና ኣለና። እዚ ንመዓልቲ ዝኸውን ቃል እንካፈለሉ መደብና እዩ። ክብሪ ንእግዚኣብሔር ኣምላኽ ይኹን። ሎሚ በዚ መዓልቲ እዚ እንካፈሎ ቃል እግዚኣብሔር ኣምላኽና ኣብ ዙርያና ዋልታና እዩ ዝብል እዩ። ሃሌሉያ። እስከ ሎሚ ሓደ ሰብ ነዚ ቃል እዚ ምሳይ ኣውጆ፣ ኣምላኸይ ኣብ ዙርያይ ዋልታ እዩ እስከ በሉ። ክብሪ ንእግዚኣብሔር ይኹን። እስከ ሓደ ቃል ከንብበልኩም እየ እሞ ሼር ክንገብር ኢና። ክብሪ ንእግዚኣብሔር ይኹን። መዝሙር ዳዊት ምዕራፍ 3 ካብ ጥቕሲ 1 ክሳብ 3 ከንብበልኩም እየ። ኦ እግዚኣብሔር፣ ጠቓዕተይ ክንደይ ኮን ይበዝሑ፣ ኣባይ ዝለዓሉ ብዙሓት እዮም። ብዛዕባ ነፍሰይ ብዙሓት ኣብ ኣምላኽሲ ምድሓን የብሉን ይብሉ ኣለዉ። ኦ እግዚኣብሔር፣ ንስኻ ግና ኣብ ዙርያይ ዋልታ ኢኻ፣ ክብረይን ንርእሰይ ልዕል እተብሎን ንስኻ ኢኻ። ዋው፣ ክብሪ ንእግዚኣብሔር ኣምላኽ ይኹን። ንስኻ ግን ኢልዎ፣ ኣብ ዙርያይ ዋልታ ኢኻ። ዝበሃል ዘሎ ግን ጠቓዕቱ ብዙሓት እዮም፣ ኣብ ኣምላኽ ድማ ምድሓን የብሉን እዩ ዝበሃል ዘሎ። ዳዊት ነዚ መዝሙር እዚ ክዝምሮ ከሎ፣ ካብቶም ኣብ ህይወቱ ከበድቲ ዝነበሩ ግዜታት ሓደ ካብኡ እዩ ነይሩ። እዚ ግዜ እዚ፣ እዚ ግዜ እዚ ወዱ ኣቢሰሎም ኣብ ዝተስአሉ ግዜ ዝዘመሮ መዝሙር እዩ። ዳዊት ባዕሉ ክዛረብ ከሎ፣ ወይ እግዚኣብሔር፣ ጠቓዕተይ ክንደይ ይበዝሑ እዮም ኢሉ። ብኻልእ ኣዘራርባ፣ ኣቦና ዳዊት ብብዙሕ መከራ ዝሓለፈ ሰብኣይ እዩ፣ ነገር ግን ብሓደ መከራ ዘይተረፈ ኸኣ እዩ። ዳዊት ብብዙሕ መከራ፣ ብብዙሕ ስደት፣ ብብዙሕ ጸበባ፣ ብብዙሕ መግደራ ዝሓለፈ እዩ። ግን እቲ ዝገርመኩም ነገር፣ ዳዊት ኣብ ማእከል ዝኹሉ መከርኡን ኣብ ማእከል ዝኹሉ ጸበብኡን ወዱ ከይተረፈ እኳ እንዳተስኦ መጽሓፍ ክዛረብ ከሎ ግን፣ ልቢ ዳዊት ግን ብኣምላኹ ጸንሐ ኢሉ። ንልቢ ዳዊት ብኣምላኽ ንኽጸንዕ ኣብ ነፍሲ ወከፍ ናይ ህይወቱ ጉዕዞ እንታይ እዩ ነይሩ እቲ ምስጢር? ንልቢ ዳዊት ብኣምላኹ ክጸንዕ ዝገበሮ ምስጢር ርድኢት ዳዊት እዩ ነይሩ። ምኽንያቱ ዳዊት ሓደ ርድኢት ነይርዎ። ናይ ዳዊት ርድኢት እግዚኣብሔር ኣብ ዙርያኡ ዋልትኡ ምዃኑ እዩ። ስለዚ እዩ ዳዊት ኣብ ማእከል ማዕበል፣ ኣብ ማእከል ጸበባ፣ ኣብ ማእከል ብዙሕ ፈተነታት ናይ ህይወት ልቡ ብእግዚኣብሔር ይጸንዕ ነይሩ። ኣሕዋት፣ እስከ እቲ ዳዊት ዝነበረ ርድኢት ሎሚ ኣብዚ መዓልቲ እዚ ኣነን ንስኹምን ንጠቀመሉ። እግዚኣብሔር ኣምላኽ ኣብ ዙርያይ ዋልታ እዩ ዝብል ርድኢት እስከ የእትወና። ትፈልጡ ኣሕዋት፣ ካብቲ ሓደ ኣምላኾም ዋልትኦም ምዃኑ ዝኣምኑ ሰባት ኣብ ህይወቶም ቀንዲ ዝረአ እንታይ እንድሕር ኢልኩምኒ፣ ኣብ ማእከል ማዕበል ምድቃስ፣ ኣብ ማእከል ማዕበል ዕረፍቲ፣ ኣብ ማእከል ጸበባ ቅሳነት። ንምንታይ ተተባሃለ፣ ዙርያኦም ኩሉ እግዚኣብሔር ዋልትኦም ምዃኑ ስለ ዝኣምኑ። ዋልታ እንታይ ስርሑ? ዋልታ ቀንዲ ስርሑ እቲ ንዓኻ ንምውጋእ ዝውርወር ናይ ጸላኢ ፍላጻታት ኣባኻ ንኸይበጽሕ፣ እቲ ጸላኢ ንዓኻ ከውድቕ፣ ንዓኻ ከጥፍእ፣ ንዓኻ ክሃሲ ዝወርወረ ፍላጻ ኣባኻ ንኸይበጽሕ ዝከላኸለልካ ዋልታኻ እዩ። ንህይወትና ድማ ዋልታ ኣለዋ። ናይ ህይወትና ዋልታ ኣብ ኩሉ ዙርያና ኢሉ መጽሓፍ ቅዱስ እግዚኣብሔር እዩ። እግዚኣብሔር ዋልታ ህይወትና ካብ ኮነ፣ ክሳዕ ክንደይ ኣብ ህይወት ክንቀስን ዘይግበአና? ምኽንያቱ ኩሉ ጸላኢ ዝውርወሮ ፍላጻ ኣባና ከም ዘይበጽሕ፣ ኣባና ከም ዘየድምዕ፣ ኣባና ከም ዘየስልጥ ዝገብር ዋልታ ህይወት ኣለና። እቲ ዝገርመኩም፣ ዋልታና ብሓደ ወገን ጥራሕ ኣይኮነን። እግዚኣብሔር ብኹሉ ኣቕጣጫ ናይ ህይወትና ዋልታና እዩ። ብቤተሰብና ዋልታና፣ ብሓዳርና ዋልታና፣ ብደቅና ዋልታና፣ ብትምህርትና ዋልታ እዩ፣ ብስራሕና ዋልታ፣ ብኣገልግሎትና ዋልታ። ብኻልእ ኣዘራርባ፣ ሎሚ ደስ ዘብል ዜና ክነግረኩም፣ ህይወትኩም ኣብ እግዚኣብሔር ዋልታ ዝኾነሉ ስፍራ እያ ዘላ። እግዚኣብሔር ኣምላኽ ስሙ ይባረኽ። ስለዚ እኳ እዩ መጽሓፍ ክዛረብ ከሎ፣ ኢሳያስ 54 ኣብ መጨረሻ ክዛረብ ከሎ፣ ንዓኺ ክወግኡ ዝተሰርሑ ኣጽዋር ኣይጠቕሙን እዮም ኢሉ። ንዓኺ ክወግኡ ዝተሰርሑ ኣጽዋር ኣይጠቕሙን እዮም፣ ክትስእን ክትረትዖምን ኢኺ ኸኣ ኢሉ። ንምንታይ እዮም ዘይጠቕሙ እቶም ኣጽዋር እንድሕር ኢልኩምኒ፣ እቶም ኣጽዋር ደይጎድኡ ኮይኖም ኣይኮኑን። በቶም ኣጽዋር ዝጉድኡ ብዙሓት ክህልዉ ይኽእሉ ኾኑ። ኣነን ንስኹምን ግን ኣይንጉዳእን ኢና። ዋይ ተተባሃለ፣ ንኹሉ ዝውርወር ናይ ጸላኢ ኣጽዋር ከንቱ ዝገብር ዋልታ ህይወት ኣለና። እግዚኣብሔር ናይ ህይወትና ዋልታ እዩ። መጽሓፍ ከምዚ ይብል ኣብ ዘዳግም፣ እስከ ምሳይ ኪዱ። ዘዳግም ምዕራፍ 33፣ ዘዳግም ምዕራፍ 33 ጥቕሲ 29፣ ዎ እስራኤል፣ ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን እዩ ከማኻ? ዋልታ ሓገዝካ፣ ንሱ ድማ ሴፍ ሓበንካ እዩ እሞ፣ ንጸላእትኻ ክግዝኡኻ እዮም፣ ንስኻ ድማ ኣብ ልዕሊ በረኽቶም ክትገዝእ ኢኻ። ዋው! ዎ እስራኤል፣ ዎ እግዚኣብሔር ዝኣምላኽካ ህዝቢ፣ ዎ እግዚኣብሔር ዝዋልታኻ ህዝቢ፣ መን እዩ ኸማኻ? ምኽንያቱ ብኹሉ ነገርካ ዋልታኻ ኣምላኽካ እዩ እሞ፣ መን እዩ ኸማኻ? እስከ ሎሚ ሓደ ሰብ ከምዚ ይበል በዚ መዓልቲ እዚ፣ መን እዩ ኸማይ? እግዚኣብሔር ዝዋልታየ፣ መን እዩ ኸማይ? ኣምላኸይ ዝኸለላየ እስከ በሉ። ኢየሱስ ንዘለኣለም ጎይታ እዩ። ካብዚ ዝዓቢ በረኸት የለን። እግዚኣብሔር ዋልታኻ ካብ ኮነ፣ ህዝቢ ኣምላኽ መን እዩ ኸማኻ? ኢየሱስ ስሙ ይባረኽ። መጽሓፍ ክዛረብ ከሎ ንኣብርሃም ከምዚ ኢልዎ ኣብ ዘፍጥረት ምዕራፍ 15 ከምዚ ይብል። ኣብ ዘፍጥረት ምዕራፍ 15፣ ድሕሪ እዚ ነገር እዚ ቃል እግዚኣብሔር ብራእይ ከምዚ ኢሉ ናብ ኣብርሃም መጸ፣ ኣብርሃም ኣይትፍራሕ፣ ዋልታኻ ኣነ እየ፣ ዓስብኻ ኣዝዩ ክበዝሕ እዩ። ሎሚ እዚ ቃል ክበኩም፣ ኣይትፍርሑ፣ እግዚኣብሔር ዋልታኹም እዩ። ኣይትፍርሒ፣ እግዚኣብሔር ዋልታኺ እዩ። ሎሚ ኣምላኽኪ ዋልታኺ እዩ። ጽባሕ ኣምላኽኪ ዋልታኺ እዩ። ኣብ ምንታይ ኩነታት ኣለኹም ብዘየገድስ፣ ነገር ግን ናይ ኩነታትኩም ድምጺ ኣባኹም ኣየስልጥን እዩ። እቲ ምንታይሲ ዕቤት ኩነታትኩም ኣይኮነን ኣገዳሲ፣ ዕቤት ዋልታኹም እዩ ኣገዳሲ። ንኹልንትናና ዝሸፈነ ናይ ህይወት ዋልታ ኣለና፣ እሱ ድማ ኣምላኽና እዩ። ስለዚ ኩነታትና ዝሃቡ ድምጺ እንተሃቡ፣ ንሕና ግን ንዋልታና ኣሚንና ብዕረፍቲ ኢና ንነብር። በዚ መዓልቲ እዚ ኣውጁ፣ ዕቤት ኩነታተይ ብዘየገድስ፣ ድምጺ ኩነታተይ ብዘየገድስ፣ ዋልታይ ካብ ኩሉ ይዓቢ እዩ እሞ፣ ነዚ ዋልታ ክሓልፍ ዝኽእል መጻወድያ ኣጽዋር የለን። ኩሉ ዝውርወር ኣጽዋር ኣባይ ኣይሰርሕን እዩ በሉ። ኣምላኽ ሰማይ ምሳኹም እዩ። ኣምላኸይ ዋልታይ እዩ በሉ እዚ መዓልቲ። ሻሎም።